ሰላም ዝኸበርኩም ተዓዘብቲ፣ ንሎሚ ሓሙስ ዝተዳለወ ዕለታዊ ዜና ስፖርት እንሆ። ትማሊ ዝፈለመ ዋንጫ ቅድድም ብሽክለታ ኣፍሪቃ ሎሚ ብናይ ውልቂ ናይ ግዜ ውድድር ቀጺሉ ውዒሉ ኣሎ። ሰዓት 8 ንግሆ ዝጀመረ ናይ ሎሚ ውድድር ፈለማ ደቂ ኣንስትዮ ተቐዳደምቲ እየን ተወዳዲረን። ደቂ ኣንስትዮ ከኣ ብመስመር ጸጸራ ጻዕዳ ክርስትያን እየን 18 ኪሎ ሜትር ዝርሕቀቱ ውድድር ኣካይደን። ኣብዚ ባጉ ሓያል ክኸውን ልዑል ግምት ዝተዋህቦ ውድድር ተቐዳደምቲ ሃገራዊት ጋንታ ኤርትራ ካብ ደቡብ ኣፍሪቃውያን ኢትዮጵያውያን ተቐዳደምቲ ሓያል መኸተ ከም ዝገጥመን ባጉ ርጉጽ እዩ ነይሩ። ንኤርትራ ዝወከላ ኩለን ተቐዳደምቲ ሕጽረት ተመክሮ ዝነበረን ብምዃነን እዚ ውድድር ክኸብደን ግምታት ነይሩ እዩ። በንጻር እዚ ግን መንእሰይ ተቐዳዳሚት ኣድያም ተስፋለም ብሉጽ ብቕዓት ብምጽብራቕ ን18 ኪሎ ሜትር ብ26 ደቂቕን 16 ካሊትን 60 ንኡስ ካሊትን ብምዝዛም ተዓዊታትሉ። ንዓኣ ስዒበን ከኣ 20 ካሊት ዝደሓረት ምሕረት ኣስገደ ካብ ኢትዮጵያ፣ 29 ካሊት ዝደሓረት ሌዘል ጆርዳን ካብ ደቡብ ኣፍሪቃ ከኣ ካልኣይን ሳልሳይን ተርታ ሒዘን። ኣብዚ ውድድር እዚ ካልኦት ኤርትራውያን ተቐዳደምቲ ብስራት ገብረመስቀል፣ ለተሚካኤል ፍስሃየ፣ ዲያና ዳዊት ሻድሻይ፣ ሻውዓይ፣ ታሽዓይ ተርታ ብምሓዝ ምስ ቀዳሞት 10 ተሰሪዐን። ካብ ናይ ትሕቲ 23 ዓመት ተቐዳደምቲ እውን ተሸላሚት ወርቂ መዳልያ ክትከውን ዝበቕዐት ኣድያም ተስፋለም እያ። ኢትዮጵያውያን ምሕረት ኣስገደን ብርሃን ፍቓዱን ከኣ ንዓኣ ተኸቲለን ተሸለምቲ ብሩር ነሓስን መዳልያ ኮይነን። ድሕርቲ ውድድር ተሸላሚት ክልተ ወርቂ መዳልያ ክትከውን ዝኸኣለት ኣድያም ተስፋለም ዝሃበቶ ቃል ዝስዕብ እዩ። ኣድያም፣ እንቋዕ ኣብዚ ኣብቅዓና። እስኪ ናይ ሎሚ ውድድር ከመይ ነይሩ? እወ፣ መጀመርታ ንኹላትና እንቋዕ ሓጎሰና። ብምቕጻል ከኣ እቲ ውድድር እኮ ደሓን እዩ ነይሩ። ከምቲ ትማሊ ናይ ትማሊ ተዓወትናዮ፣ ሎሚ ከኣ ክንዕወት ኢልና እንዲና ኣቲና። ኣብ ናይ ትሬን ክንገብሮ ከለና፣ ኣብ ናይ ኖርማል ትሬን ጌርና 30 ንሃርሞ ነይርና። ኣብዚ ናይ ክሮኖ ሳይክል ሒዝና ግን 26 ክዕወት ኣብቂዕኒ ማለት እዩ። እምበር እቲ ውድድር እኮ ደሓን እዩ ነይሩ። ቁሩብ ንፋስ ነይርዎ፣ ደሓን እዩ ከኣ ነይሩ። ከምቲ ተዳሊናሉ ኢና። ስለምንታይ ትማሊ ናይ ጋንታ 30 ሃሪምናያስ ብናይ ውልቂ 26 ምህራመይ ከኣ ብጣዕሚ ዓወት ትስማዓኒ ማለት እዩ። ብናይ ትማሊ ሕጂ ኣብ ዓድኻስ ክትሰዓር ኣይትኽእልን እንዲኻ። ሕጂ ብኸምኡ ስለ ዝኾነ ትማሊ ተዓዊትናስ ሎሚ ከኣ ክንስዕር የብልናን ማለተይ፣ እቲ ፖልየምሲ ባዕልና ክንሕዞ ኣለና። ብኸምኡ ኢና ከኣ ክዕወት ኣለኒ እንዳበልኩ እየ ከይደ እምበር፣ ወይ ከምዚ ክሰዓር ኢልካ ደይኮንካስ ኣብ ሃገርናስ ባዕልና ባንዴራናስ ባዕልና ክንሰቕላ ኢና ንደሊ ማለት እዩ። ሕራይ፣ እሞ ኣብዚ ናይ ሎሚ ኣብዚ ፖድዮም ብክልተ ኢኺ ተሸሊምኪ ዘለኺ፣ ብትሕትን ልዕሊ ዕድመን፣ ናይ ኣንደር 23ን ኤሊትን ማለት እዩ። ስለዚ ከመይ ይስምዓኪ? እዚ ነቲ ቀጻሊ ዘሎ ናይ ከተማ፣ ናይ ክራይተሪዮም ከመይ ሞራል እንታይ ክሕግዘኪ ይኽእል? እወ፣ ብናይ ሎማዓንቲ ብጣዕሚ እንዲ ሞራል ድበካ፣ ብናይ ትማሊ ወላ ብናይ ሎማዓንቲ ኣብ ናይ ድመጽእ ቸርኪቶ ከኣ ከምኡ ማለት እዩ። ኣሰልጣኒ ሃገራዊት ጋንታ ደቂ ኣንስትዮ ኤርትራ ኣቶ ዮናስ ዘካርያስ እውን ዝበሎ ኣለዎ። ውድድር ከመይ ነይሩ ሎሚ? ሓጎስ ኩልና፣ መጀመርታ እዚ ናይ ኩልና ስራሕ፣ ናይ ኩልና ጻዕሪ ስለ ዝኾነ፣ እንቋዕ ሓጎሰና። ደጊምና ኣብ ፖድየም ዓወት ብምርኻብና ናይ ብሓቂ ብዘይ ቀልዓለም እንቋዕ ሓጎሰና ክብል ይደሊ ኣነ ኸኣ። ጸወታ ሎሚ፣ ኣድያም ብክልቲኡ ማለት ኣብ ናይ ኣንደር 23ን ኤሊትን ተዓዊታ ፖድየም ደይባ ኣላ። እስኪ እንታይ እዩ ነይሩ እቲ ምስጢሩ? እወ፣ መጀመርታ እቲ ዝነበረና ግዜ፣ ናብዚ ውድድር እዚ ክነእትወን ዝነበረና ናይ ልምምድ ግዜ ዝበለጸ ግዜ ዝነበረን ካብ ትሕቲ 23 ዓመት ኣድያምን ዲያናን እየን። ኣብ ናይ ልዕሊ 23 ከኣኒ ብስራትን ለትሽን እየን ማለት እዩ። ስለዚ ነዚአን ኣርባዕተ ተጻዋቲ፣ ክልተ ትሕቲ 23፣ ክልተ ትሕቲ 24፣ ልዕሊ 24 ክንእቱ ስለ ንግደድ ነዚኦም ፈላሊና ኣእቲናየን ማለት እዩ በቲ ዕድመ ደረጃ። ስለዚ እቲ ዝበለጸ ካብአን ዝነበረ ግዜ ከኣ ናይ ኣድያም እዩ ነይሩ ኣብ ልምምድ። ከምቲ ዝደለናዮ ከኣ ናይ ብሓቂ ጽቡቕ ከይድልና፣ ጽቡቕ ተዓዊትና ማለት እዩ። ምኽንያቱ መዚንናዮም ዝነበርና ነገራት ኣለዉ። ኣብ ግዜ ልምምድ ናይ ኣድያም ግዜ ምስዚ ናይ ሕጂ በታ ኖርማል ባይክ፣ ሬስ ባይክ፣ ናይ ሮድ ሬስ ጌርና 30:00 ነይሩ ግዜና ማለት እዩ። እዚኣ ናይ ታይም ትራያል ብሽክለታ ምስ መጸትና፣ ሕጂ ናይ ታይም ትራያል ብሽክለታ ጌርና ናብዚ ክንኣቱ ከለና ግን ግዜና እንተወሓደ ኣድቫንቴጅ ናይታ ብሽክለታ ኣብ ግምት እቲና 4 ደቂቕ ናይ ግድን ክነመሓይሽ ከም ዘለና፣ 26 ነጥቢ ገለን ሰከንድ ብምእታው ከኣ ነዚ ውድድር ውዒድና። ስለዚ ዕላማና ናይ ብሓቂ ብልክዕ ሃሪምና ክብለካ እኽእል እየ። ሕራይ፣ እዚ ትማሊ ማለት እዩ፣ ንሃገራዊት ጋንታ ኤርትራ ብናይ ደቂ ኣንስትዮ ናይ ግዜ ተዓዊታትሉ እያ። እዚ ናይ ሎሚ ዓወት ናይ ቀዳማይ ደረጃኻ ኣብ ሞራል ናይ ተቐዳደምትኻ ወይ ከኣ ተቐዳደምትና እንታይ ከምጽእ ይኽእል ትብል ንስኻ ከም ኣሰልጣኒ? እወ፣ ዓቢ ድርዒ እዩ ንዓና። ምኽንያቱ፣ ከምቲ ቅድሚ ሕጂ ዝበልክዎ፣ እዚኤን ተጻወትና እዚኣተን ዘይተመኮራ፣ ንኣሽቱ ቅድሚ ሕጂ ዘይነበራ እየን። ስለዚ እቲ ኣብተን ዝነበራ ተቐዳደምትን ኣብዚኤን ዝነበረ ሰንሰለታዊ ክሳይ ተበቲኹ እዩ። ምኽንያቱ ዋላ ሓንቲ ክልተ ትኹን ዝተመኮራ ነዚ ጸወታ እዚ ክመርሐን ዝኽእላ ተጻወትቲ ብዘይምጽንሐን ኣሰካፊ ነይሩ እቲ ጸወታ። እሱ ጥራሕ ዘይኮነ፣ ዋላ ግዜ ናይተን ናይ ቅድሚ ሕጂ ዝነበራ፣ እዚኤን፣ ንኣብነት ብስራት ስክ ኢዳ ተሰይራ ከሎ ካብ መስበርቲ ኢና ኣምጺናያ። ሕጂ ከምኡ ኣኻኺብና ኢና ስታርት ጌርና፣ ግን ኣብቲ ሓጺር ግዜ ናይ ልምምድ ዝነበረ ግዜ ናይ ብሓቂ ኣብዚ መጨረሻ ጽቡቕ ምምሕያሽ ኣምጺኤን። እቲ መጀመርታ ፈርከሽከሽ ኢልና ኢና ነይርና፣ ምኽንያቱ እቲ ግዜ ምምጻእ ኣብዩና ነይሩ። ኣብዚ መጨረሻ ክልተ መዓልቲ፣ ሓንቲ መዓልቲ ነዚ ውድድር ክተርፎ ከሎ ግን ግዜና ናይ ብሓቂ ኣብቲ ንደልዮ መጺኡ። እቲ ንደልዮ ከማን ጌና ኣይመጸን ኣሎ፣ ጌና ክንሰርሕ ኢና ብሕጂ። ምኽንያቱ ትማሊ ዝተዓወትናሉ ሲ ናይ ቋሕሰም ዓወት እዩ፣ 8 ሰከንድ እዩ። 8 ሰከንድ ማለት ብኣርባዕተ ሰብ ክትስዕር ከኣ ንዓኻ ዘዛንየካ ግዜ ኣይኮነን። ስለዚ ስለ ዘየዛንየና ንቐጻሊ እውን እዚ ናይ ደቂ ኣንስትዮ ደፊእና ጸቒጥና ክንሰርሓሉ ዘለና ብሃገር ደረጃ ምዃኑ በዚ ኣጋጣሚ ንኹሉ ዝምልከቶ ክሕብሮ እደሊ። ጽቡቕ። እሞ ሕጂ ጽባሕ እዚ ውድድር ኣብ ዕረፍቲ እንድዩ? ድሕሪ ጽባሕ ግን ኣዝዩ ከቢድ ዝኾነ ውድድር ከኣ ይጽበየና፣ እቲ ናይ ከተማ ማለት እዩ። እስኪ ከመይ እየን ተዳልየን ዘለዋ? ሕጂ ነዚ እውን ልክዕ ከምቲ ዝሓለፈ ውድድራትና፣ ምድላዋትና ኣብ ግዜኡ፣ ኣብ ቦትኡ፣ ምስ ሞራልና ኢና ዘለና ማለት እዩ። ካብዚ ፍልይ ዘብሎ፣ እዚ ናይ ሎሚ ኢንዲቪጁዋልን ወይ ናይ ጋንታ ኮይኑ ከኣ ምስ ናይ ግዜ ውድድር ክንጎይ ጸናሕና። ናይ ጽባሕ ግን ቴክኒክን ታክቲክን ዝተሓወሶ ብልሒ ዘድልዮ፣ ጸወታ ኣንቢብካ ትጻወቶ ጸወታ ስለ ዝኾነ፣ ስፔሻሊ እታ ናይ ቀደም ጸወታ 36 ኪሎ ሜትር እያ። ኣርባዕተ ውድድር፣ ኣርባዕተ ቦላታ ኣለዋ። ኣብዚ ኣርባዕተ ቦላታ ሕጂ ቁሩብ ናይ ቴክኒክ ናይ ብስለት ኣሽሙ የድልየና። ኣብዚ እውን ንዕኡ ዝመስል ተወዳደርቲ ሒዝና ኣቲና ክንኣቱ ኢና። ስለዚ ስፐርያሞ ኣብዚ እውን ተዓዊትና ክንወጽእ ተስፋ ገብር። ሕራይ እንድሕሪ ቀልጢፈ እንተልየ ደሓን ወላ ክትሓድጋ ትኽእል ኢኻ፣ ግን ኣብቲ ውድድር እቲ ዝስለፋ ተቐዳደምቲ ክትነግረና ትኽእል? እወ፣ ጸገም የለን። መጀመርታ እቲ ክሳይ የገድደና እዩ፣ እቲ ጸወታ። ክልተ ኤሊት ልዕሊ ዕድመ፣ ክልተ ኸኣ ትሕቲ 23 ዓመት ስለ ዘገድደና፣ ኣብቲ ናይ ኤሊት እዘን ሎማዓንቲ ዝተወዳደራስ ኣብ ናይ ቀደም ውድድር ኣለዋ ማለት እዩ። ኣርባዕቲኤን፣ ምኽንያቱ ኣድያምን ዲያናን ተን ጽቡቕ ግዜ ዘለወን ካብ ትሕቲ ዕድመ ኮይነን፣ ኣብ ጎልጎል ድማ ሞር ፓወር ዝረኣናለን ኣብቲ ልምምድ ማለት እዩ። ኣብ ልዕሊ ዕድመ ከኣ ንለትሽን ብስራትን ሒዝና ክንኣቱ ኢና ማለት እዩ። እዘን ሎማዓንቲ ክሮኖሜተር ዝገበራስ ቀደም ክጻወታ እየን። ኣብ ናይ ሰንበት ሽዑ ካልኦት ተጻወትቲ ክነእቱ ኢና ማለት እዩ። ሕራይ እሞ ንህዝቢ ብሓፈሻ ኣብዚ ውድድር እዚ ዝዕዘብ ዘሎ ኣብቲ ናይ ቀዳም ተመሓላልፎ መልእኽቲ ተሊካ፣ ቀዳምን ሰንበትን? እዋ፣ እዚ ናይ ህዝቢ ተኣሽሙ፣ ህዝቢ ኩሉ ግዜ ነዳዲ እዩ ንዓኻ። ወይ ኣቸላተረ እዩ። እቲ ዝዓበየ ሞራልካ ህዝብኻ እዩ። ሓደ ኣታክ ክግበር ከሎ፣ መጥቃዕቲ ክንገብር ከለና ይኹን ካልእ መጥቃዕቲ ክመጸና ከሎ፣ ብድምጺ ህዝቢ ኢኻ ትዝውራ ብሽክለታ። ስለዚ ድምጺ ህዝቢ ቀሊል ኣይኮነን። እቲ ዝበዝሐ ኣነ ኣብ ህይወተይ ተቐዳዳማይ ከለኹ ኣብ ስምብራተይ ዝኣተወ፣ ስለዚ እዚ ህዝቢ እዚ፣ እዚ ተጻዋታይ እዚ ከምኡ ዓይነት ስምዒት ስለ ዘለዎ፣ ድምጺ ህዝቢ ክሰምዕ ከሎ ናይ ብሓቂ እዩ እቲ ተኣሽሙ ዝገብር። ስለዚ ከምቲ ልሙድ ንሃገራዊት ጋንታና ኣተባቢዕና ኣብ ዓወት ክነብጽሓ። እዚ ናተይ፣ ናትካ፣ ናይቶም ተጻወቲ ውጽኢት ኣይኮነን። እዚ ኤርትራዊ ውጽኢት እዩ። ማንም ተዓዛባይ ከኣኒ እዚ ይምልከቶ ስለ ዝኾነ፣ ኣብዚ ቦታ እዚ መጺኡ ንሃገራዊት ጋንታና ሞራል ከተባብዓ በዚ ኣጋጣሚ ክምሕጸን ደሊ። ዮናስ፣ የቐንየለይ ስለ ግዜኻ፣ እንቋዕ ሓጎሰና ኸኣ። ደቂ ተባዕትዮ 36 ኪሎ ሜትር ንክሽፍኑ እዩ ተመዲብሎም። ብሓያል ሞራል ተዓዘብቲ ኸኣ ንውድድሮም ፈሊሞም። ኣብዚ ውድድር ሃገራውያን ጋንታታት ኤርትራ፣ ሩዋንዳ፣ ኢትዮጵያ፣ ግብጺ፣ ናይጀርያ ከምኡ ኸኣ ቤኒን እየን ተሳቲፈን። ኣብዚ ውድድር ተቐዳደምቲ ሃገራዊት ጋንታ ኤርትራ ጸብለል ኢሎም እዮም። ልዕሊ ዕድመ ተቐዳደምቲ ንዘካየድዎ መሳጢ ውድድር ከኣ ኤርትራዊ ተቐዳዳማይ ሲራክ ተስፎም እዩ ተዓዊቱ። ሲራክ ንውድድሩ ኣብ ሰዓት 50.41 ኪሎ ሜትር እናረገጾ እዩ ዛዚምዎ። ብ42 ደቂቕን 50 ካሊእትን 61 ንኡስ ካሊእትን ንውድድሩ ክፍጽሞ ከሎ፣ ወዲ ሃገሩ ኣሮን ደብረጽዮን ካብ ሲራክ 1 ደቂቕን 28 ካሊእትን 94 ንኡስ ካሊእትን ድሒሩ ካልኣይ፣ ዳንኤል ሃብተሚካኤል ካብ ሲራክ 1 ደቂቕን 41 ካሊእትን 98 ንኡስ ካሊእትን ብምድሓር ዓብላሊ ውጽኢት ኣመዝጊቦም። ኣብ ናይ ትሕቲ 23 ዓመት ዳንኤል ሃብተሚካኤል ካብ ሃገራዊት ጋንታ ኤርትራ ንውድድሩ ብ44 ደቂቕን 32 ካሊእትን 59 ንኡስ ካሊእትን ምዝዛም ክዕወተሉ ከሎ፣ ካልኣይ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ንውድድሩ ብ45 ደቂቕን 22 ካሊእትን 38 ንኡስ ካሊእትን፣ ሳልሳይ ሩዋንዳዊ ሳሙኤል ሙጉሻ ኸኣ ብ46 ደቂቕን 46 ካሊእትን 78 ንኡስ ካሊእትን ንውድድሮም ብምፍጻም ኣብ ፖድዩም ደይቦም። ኤርትራዊ ዳንኤል ሃብተሚካኤል ወርቂ መዳልያን ኣብዚ ርሕቀት ንሻምፒዮንነቱ ተረጋግጽ ማልያን ክቕበል ከሎ፣ ባንዴራ ሃገሩ ኸኣ ኣብ ዘንጊ ብኽብሪ ኣንበልቢሉ። መቓብር ሓርበኛታት ጻዕዳ ክርስትያን ብዙሕ ኣህጉራውን ሃገራውን ናይ ውልቂ ናይ ግዜ ውድድራት ዘአንገደ እዩ። ነቲ ናይ 36 ኪሎ ሜትር መስመር ብዝቐልጠፈ ግዜ ብምዝዛም በዓል ክብረ ወሰን ኮይኑ ዝጸንሐ ዳንኤል ተኽለሃይማኖት ኮይኑ፣ ኣብዚ ናይ ሎሚ ውድድር ሲራክ ተስፎም ነቲ ክብረ ወሰን ክሰብሮ ምኽኣሉ ልዑል ኣድናቖት ኣትሪፉ። ክቡራት ተዓዘብቲ፣ ምስ ዕዉታት ናይዚ ውድድር ዝኾኑ ተቐዳደምቲ ሓጺር ቃለ መሕትት ዝስዕብ እዩ። መጀመርታ እንቋዕ ሓጎሰና። ውዕሎ ከመይ ነይሩ ናይ ሎም ውድድር? ሲራክ ብኣኻ ክፍልም። ኦኬ፣ መጀመርያ እንቋዕ ሓጎሰና ንኹላና ህዝቢ ኤርትራ ማለት እዩ። ካብኡ ስዒበ ከላይ ኮርሶ ደሓን ነይሩ ማለት እዩ። ብመጠኑ ቁሩብ ንፋስ ብርትዕ ዝበሎ ነይርዎ። ደሓን ኮላይ ተዓዊትናሉ፣ ናይ ጋንታ ብኹሉ ሙሉእ ተዓዊትናሉ ማለት እዩ። እስኪ ሕጂ ሲራክ፣ ነዚ ውድድር እዚ ከመይ ኢኻ ንስኻ ተዳሊኻሉ? ብጣዕሚ ተዳልየሉ እየ። ሞር ልዕሊ ዝኾነ ሰብ ተዳልየሉ እየ ማለት እዩ። ዋላ በሰልጣኒ ዋላ ብጋንታ ዝኾነ ነገር ብዙሕ ኣበርክቶ ገይረ እዛ ታይም ትራያል ማለት እዩ። ከም ዝዕወት ከላይ ሹር ነይረ ማለት እዩ። ሕራይ፣ ዳኒ፣ ደጊመ እንቋዕ ኣብዚ ኣብቃዕና። ናይ ሎሚ ውድድር ከመይ ነይሩ? ምኽንያቱ ናይ ኣንደር 23 ኣብ ክልቲኡ ኢኻ ናብ ፖድዩም ደይብካ ዘለኻ። እስኪ ክትነግረኒ። እወ፣ እቲ ናይ ሎሚ መዓልቲ ውድድር ብጣዕሚ ጽቡቕ ነይሩ። ኩሉ ብንፋስን ጸሓይን ነይርዎ። ግን ስለ ተዳሊናሉ ኢና፣ ጽቡቕ ምድላዋት ጌርና ብኹሉ ነገር ማለት እዩ። ዋላ ብዕጥቅና ድዩ፣ ብኻልእ ሞራልና ገለ፣ ብኹሉ ዋላ ብትሬንና ገለ ጽቡቕ ተዳሊና ማለት እዩ። ንዕወተሉ ኸኣ ኣምላኽ ሓጊዝና ኣብዚ ዓወት እዚ በጺሕና ማለት እዩ። ሕራይ በሉ፣ ሕጽር ዝበለት እየ ክሓተኩም። እስከ እዚ ናይ ሎሚ ዓመት ወፍዮ፣ እዚ ናይ ሎሚ ዓወት ወፍዮ እንተበልኩኻ ንመን? ኣብዚ ሕጂ ሰዓት ንደይ ወላዲተይ ለተብርሃን በርሀ ምወፈይክዎ። ዳኒ? ንፍቑራት ስድራይ ምሃብክዎም ኣነ። ኩሎም እንድዒ ካብ ዝዓበየ ስጋብ ዝነኣሰ ስድራይ እንቋዕ ሓጎሰኩም እየ ዝብሎም። እዚ ውፍያ ንዖም እምበር ንዓይ ንዖም እየ ዝብሎ። ደጊመ እሞ እንቋዕ ኣብዚ ኣብቃዕኩም። Thank you. Thank you. ክሳብ ሎሚ ተኻይዱ ኣብ ዘሎ ውድድር ኤርትራ ሽዱሽተ ወርቂ፣ ክልተ ብሩር፣ ሓንቲ ነሓስ ብድምር ብትሽዓተ መዳልያታት ቀዳመይቲ፣ ኢትዮጵያ ድማ ብሰለስተ ብሩር፣ ክልተ ነሓስ ብጠቕላላ ሓሙሽተ መዳልያታት ካልኣይቲ፣ ሩዋንዳ ብሓንቲ ብሩር፣ ሓንቲ ነሓስ ብድምር ክልተ መዳልያታት ራብዐይቲ፣ ደቡብ ኣፍሪቃ ድማ ብክልተ ነሓስ ጠቕላላ ክልተ መዳልያታት ራብዐይቲ ኮይነን ይቕጽላ ኣለዋ። ክቡራት ተዓዘብቲ፣ ዋንጫ ቅድድም ብሽክለታ ኣፍሪቃ ጽባሕ ዓርቢ ኣብ ዕረፍቲ ድሕሪ ምውዓል፣ ቀዳም ብናይ ክራይተርዮም ውድድር ኣብ ማእከል ጎደናታት ከተማ ኣስመራ ክቕጽል እዩ። እዚ ውድድር ብቐጥታ ብኣገልግሎት ቴሌቪዥን ኤርትራ ክመሓላለፍ ምዃኑ ድማ በዚ ኣጋጣሚ ንሕብር።